መን ይኽእሎ ሓንቲ ካብ ንኡሳን መደባትና ትራን ኮይና፣ ኣብ ዝሓለፈ መደባትና ትከታተልዋ ዝነበርኩም ኣዝያ መሃሪትን ኣዘናጋዒትን ትሕዝቶ መደብና ትራን እያ ነይራ። ንሎሚ ድማ ሚካኤል ሓድጉ ክጅምራ ተበጊሱ ኣሎ። ከም ብሓድሽ ብፍልይ ዝበለ ኣቀራርባ፣ ብፍልይ ዝበለ መደባትን ሒዙልና ተበጊሱ ኣሎ። ሎሚ መጀመርታ ናባኹም ከነብሎ ኢና። ሚካኤል ሓድጉ ንሎሚ በየናይ ዓይነት ሞያ እዩ መደቡ ፈሊምዋ ዘሎ? በየናይ ኣቀራርባ ኢና ኸ ክንጽበዮ? ኩላትና ብሓባር ንከታተሎ ትሕዝቶ ክኸውን እዩ። እንታይ ዓይነት ሞያ እዩ ፈቲልና ዘሎ? ብሓባር ክንከታተሎ ኢና። ናብ ሚካኤል ሓድጉ ከስግረኩም እየ። ሰናይ ምክትታል። ሰላም፣ ከመይ ኣለኹም ክቡራት ተኸታተልቲ መደብ ናትና? ብሓፈሻ ተኸታተልቲ ንኡስ መደብ መን ይኽእሎ ድማ ብፍላይ መን ይኽእሎ ንዝተፈላለዩ ሞያታት ክብሪ ብምሃብ ካብዚ ሰዓት እዚ ጀሚራ ናባኹም ብፍሉይ ዝኾነ ኣገባብ እትቐርብ መደብ እያ። ክቡራት ተዓዘብቲ፣ እዛ መደብ እዚኣ ንንውሕ ዝበለ ግዜ ተቋሪጻ ነይራ። ሕጂ ግን ከም ብሓድሽ ጀሚራ ኣላ። ነዚ ድማ ከጀምረኒ ምኽንያት ዝኾነ እቲ ናትኩም ምትብባዕ፣ እቲ ናትኩም ዝኾነ ፍቕሪ እዩ እሞ፣ ስለዚ ናትኩም ዝኾነ ደገፍ፣ ናትኩም ዝኾነ ምትብባዕ እውን ክደሊ እየ ማለት እዩ ኣብዚ ብኹሉ ነገር። ስለዚ ሓደራ ይብል ማለት እዩ። እምበኣር ናብዚ ናይ ሎሚ ከም መኽፈቲ መደብ ፈሊመዮ ዘለኹ ወይ ከዓ ቀሪበዮ ዘለኹ ሞያ ክኸይድ፣ ናይ ሕጂ ዝፍትኖ መደብ ሞያ ማለት እየ፣ ሪኮብሪረ ዝበሃል እዩ ብልሙድ ኣጸዋውዓ። እሱ ድማ ንኣረጊት ዝኾነ ጎማታት ወይ ከዓ ካብ ጥቕሚ ወጻኢ ዝኾነ ጎማታት ኣብዚ ትካል እዚ ይምስራሕ፣ ከም ብሓድሹ ንኣገልግሎት ከም ዝበቅዕ እዩ ዝኸውን። ስለዚ ንዑ ንምፍታን ናብቲ ትካል ተዛዊረ ኣለኹ። ዘለኽዎ ከባቢ ከተማ ኣስመራ ኣብ ዝርከብ ከባቢ ኣኽርያ ኣብ ዝኾነ እዩ ትካል ዝተደኪኑ ዘሎ። ስለዚ ናብቲ መደብ እየ ከስግረኩም ናብ ትካላት ኣለኹ። ዲያሞ። ሕራይ፣ ከመይ ጸኒሕኩም ክቡራት ተዓዘብቲ? ከምቲ ኣቐዲመ ዝበልኩም ሕጂ ናብዚ ነዚ ኣቐዲመ ዝሓበርኩኹም ዝምስርሕ ትካል ናብኡ ኣቲና ኣለና። ስለዚ ንዑ ኸዓ ሓደ ሰብ ወይ ድማ ሓደ በዓል ሞያ ኸዓ ረኺብናዮ ኣሎ ናብዚ። ስለዚ ብዛዕባኡ እንታይ እቲ ሞያ ካልእን እቲ ናይ ምፍታን እውን ክስዕብ እዩ። ቅድም ግን ነቲ ሞያ ከላሊና ብዛዕባኡ ዝምልከት መብርሂ እውን ክውስኸኒ እዩ ማለት እዩ። ሕራይ፣ ፈለማ መደብ መን ይኽእሎ ናይ ካልኣይ ክፋል ብኣኻ ምዃን ነዚ ሞያ እዚ ክብሪ ብምሃብ ንፍትና ኣሎና። ንስኻ እውን ፍቓደኛ ኾንካ ነዚ ነገር እዚ ስለ ዝተሓባበርካና ብስመይ ብስም ተዓዘብትን ኣዝየ ዘመስግን። የቐንየለይ፣ ክብረት ሃብኒ። የቐንየለይ። ራይ፣ ብምቕጻል ስምካ ከተላልየና ኢኻ፣ እዚ ዓውድኻ ክንደይ ዓመት ሰርሕካሉ፣ በዚ ክንቅጽል። ሕራይ፣ ስመይ ትእዛዝ ተወልደ በሃል። ኣብዚ ቦታ እዚ ኸዓ ከም ቀንዲ ሰራሕን ወላ መሐደሲ ጎማን ኮይነ ዝሰርሕ ኣለኹ። ኣብዚ ሕጂ እዚ ቦታ እዚ ብምሉእ ንሪኦ ዘለና፣ እዚ ማሽናት ይኹን እዚ ገዛ ናይ ዓበይቲ መካይን ጎማ፣ ናይ ዓበይቲ መካይን ጥራሕ ደይኮነስ፣ ምስቲ ዘሎ ዋጋታት ኣነጻጺርካ ምስኡ ክመጸልካ ስለ ዘይክእል እዩ እምበር፣ ካብ ዝዓበየ ስጋብ እቲ ዝነኣሰ ኩሉ ክስራሕ ይኽእል እዩ፣ በብዓቐኑ፣ በብመልክዑ፣ በብዝኾነ። ሕጂ እቲ ስራሕ ናይቲ ስራሕ ኳሊቲ እንድሕር ርኢና፣ መብዛሕትኡ ኣብ ናይ ዓበይቲ ይነጥፍ። እቲ ናይ ዓበይቲ መካይን ጎማ ካብቲ ዘለዎ ዋጋ ክብሪ፣ እዚ ብዝስራሕ ኣጸቢቑ ይሓይሽ። ኣጸቢቑ እውን ብኣገልግሎቱ ነዊሕ ግዜ ኸኣ ክገልግል ይኽእል። ሕጂ ከምዚ ደሓን ቀስ ኢልና ንሪኦ ኢና። ብጢልያን እንታይ ዝበሃል? ብጢልያን ኢኹም ዝያዳ ሽም ዘላትኩም፣ ሪኮብሪረ? እወ፣ ሪኮብሪረ ይበሃል። ሪኮብሪረ፣ ሪካቨር ማለት እዩ፣ ምሕዳስ። ሕጂ ኣሓዲስካስ ናብቲ ንቡር ወይ እውን ካብቲ ዝነበሮ ንላዕሊ ኣደልዲልካ ምቕራብ ማለት እዩ። ነዚ ክትሰርሕ ዘገደደካ እንታይ እዩ? እወ፣ መንእሰይ ስለ ዝኾንኩ ኩሉ ክሰርሖ፣ ክፍትኖ፣ ኣነ ፈቲነ እውን ነቶም ካልእ መንእሰያት ከመሓላልፎ ውሽጣዊ ሕልናይ ስለ ዝድርኸኒ፣ እቲ ዝበለጸ ዕግበት ናይ ነብሰይ ከኣ ስራሕ ስለ ዝኾነ፣ ብኸምኡ መንገዲ ጀሚረ። ክቡራት ተዓዘብቲ፣ ከምዚ ትሪእዋ ዘለኹም ስራሕ ስለ ዝኾነ፣ ክሰርሕ ስለ ዘለኒ ይብል ኣሎ እሞ ኸኣ መንእሰይ እዩ። ስለዚ እናሰሓቕና ሎሚ ብነጻ ብኸምኡ ትምህርቲ ክንወስድ ኢና ማለት እዩ። ስለዚ እጆኹም እቶም ኣይንኽእል ኢና፣ ኣብቂዕና ኢና ከምዚ ትብሉ ዘለኹም፣ ጸሓይ ኣይዓረበኩም፣ ጌና ንግሆ እዩ ዘሎ። እዚኣ ሕዝዋ። ክንቅጽል ኢና። ናይዚ ሪኮብሪሮ ወይ ከዓ ናይ ምሕዳስ ምቕያር ናይ ጎማ ነገር፣ እቲ ዝኸበደ ሸነኹ እንታይ እዩ? ኖርማል ዲኡ ከለኻ ስርሕ ስርሕ ዲኻ ተብሎ? ከመይ ንኽፈልጥ ምእንቲ? ሕጂ ኖርማል ክኸውን ኣይክእልን እዩ። ስለምንታይ? ኩሉ ግዜ ኣብ ሜካኒካል ኣትዩ ተገጢሙ ድዘውር ድንቀሳቐስ ነገር ኩሉ ግዜ ሳይድ ኢፌክት ኣለዎ። ሳይድ ኢፌክት ክሳብ ዝሃለዎ ከዓኒ ህይወት ክሓትት እዩ፣ ገንዘብ ክሓትት እዩ፣ ብዙሕ ነገራት እውን ክሓትት እዩ። ስለዚ ሴፍቲ ዘለዎ ስራሕ ብጥንቃቐ ተሰሪሑ እንደገና ኣብ ተሽከርካሪት ተሰቒሉ ጉዕዝኡ ክብደት ኣሎ፣ ጽዕነት ብዙሕ ኣሎ። ብዓብዩ እውን ህይወት ሰብ ስለ ዘሎሲ ንኹሉ ኣብ ግምት ዘእተወ ጽፈት ዘለዎ ስራሕን ኣድካምን ከቢድን ስራሕ እዩ እዚ ስራሕ እዚ። ዋው ዋው። ክቡራት ተዓዘብቲ፣ ከምዚ ክትሪእዎ ዝጸናሕኩም ጽቡቕ ዝኾነ መልእኽቲ ሂቡ። ስለዚ እቲ ዝሰምዕ እዝኒ ዘላቶ ይስማዕ። ብዙሕ ነገር ኣብ ከባቢና ኣሎ። ናህና ዘድሊ ግን የዒንትና ከፊትና ምጥማት እዩ። እዚአን ዘለዋ ናይ ዒንቲ ይኹን ዘሎ ውሽጣዊ ዒንትና ርኢና ግን እቲ ድሌትና ምስትኽኻል እዚ የድልየና ኣሎ ማለት እዩ። ስለዚ ኣይዞ ብዙሕ ነገር ካብ ጽቡቕ ነገር ክህልወና እዩ ማለት እዩ። ኣጆና። እሞ ኣነ ወዲኤ ኣለኹ ሕቶይ። ሕጂ ናብቲ ስራሕ ናይ ሞያና ክንኣቱ እንታይ ኢና ክንገብር ሓደ ብሓደ ኢና ክንላለ። ቅድሚኡ ግን ክቡራት ተዓዘብቲ እዛ መደብ እዚኣ ይጅምር ኣለኹ። ካባኹም ምረቓ ደሊ ኣለኹ። የቕናዕካ ስለ እተስተውዕሉ። ክብረት ሃበለይ። ተቐቢለ ኣለኹ። ከም ክትምርቑና ዲኹም? ትኽእሎ ግበርካ። ኣሜን። ትኽእሎ ግበርካ። ተቐቢለ ኣለኹ። የቐንየለይ። ገንዘብ። እሞ ሕራይ እንታይ ኢና ክንገብር ንኽእል? ሕራይ። የቐንየለይ። ክብረት ሃበለይ። ክቡራት ተዓዘብቲ፣ እቲ ክቡር ዝኾነ ክዳን እዚ ኣለኩም። እዚ ኣነ ተኸዲነ ዘለኹ ዘይኮነ፣ እዚ በጃ ክዳን ማለት ኮምብላሲዮን ወይ ከዓ ናይ ስራሕ ክዳን። ሎሚ ስራሕ ስራሕ ኢና ክንሰርሕ ደሊና ዘለና፣ እዚ ስራሕ ስራሕ ክኾን ደልየ ኣለኹ። ዝመረቕኩምኒ ኣብ ቦትኡ ኣሎ፣ ኣብ ደመይ እናኣተወ እዩ። ያሞ፣ ንኺድ። ሕጂ እውን በጃ ኢድ ኣሎ። በጃ ኢድ ከዓ ኣሎ። ከምኡ እውን እታ ሓንትን ናይ መወዳእታን ክንረኽባ ዘይንኽእል ወይ እውን ኣብ ዝኾነ ሕክምና ከይድና ከምታ ዝተፈጠረትልና ክትኮነልና ዘይትኽእል እንኮ ኣብ ነብስና ትርከብ ሓንቲ ህዋስ ኣላትና። እሳ ኸዓ ዓይኒ እያ። እሳ እንተላ ኣለና ኩሉ ክንርኢ ኢና። እንተዘየላ ኸዓ ብሰንከልከል ኢና። ስለዚ ድሕነት ዓይኒ ኸዓ ክህሉ ኣለዎ። ክቡራት ተዓዘብቲ፣ ቁሩብ ኣፍንጫ ጥፍንቕ ኢለ እያ፣ ግን ክንሽፍን ኢና። እራይ። ሪኮቭሪራ። ባሕሪ ዘለና እኳ መስለኒ። ቶክዮ። ግበር። ኦኬ። ራእይ ዲና ዜና? ሕጂ ብዛዕባ እዛ ጎማ እዚኣ ክንፍትሽ ኢና። ኦራይት። እዛ ጎማ እዚኣ ኩነታታ ክነፅሪ ኢና። እወ፣ እወ፣ ኣብ ግዜ እዚኣ ብዛዕባ እዛ ጎማ እዚኣ እንድሕር ክንዛረብ ኮይና፣ መጀመርታ ኩላ እቲ ብዓይንና ክንርእዮ ንኽእል ቀዳድ ይኹን ህራም ይኹን ወይ እውን ናይ ምቑራፅ ነገራት ከይህልዎ። ናይ ክንደይ ጎማ እያ? እዚኣ 12 ብ20 እያ። 12 ብ20። እዘን ዓበይቲ መካይን ከም በዓል በጣሕ፣ ድቻኖቨ፣ ከምኡ እውን ናይ ማዕድን ዘለዋ መካይን ነዚ ይጥቀማ ማለት እዩ። ስለዚ ኩሉ ግዜ ደገኣ ርኢኻያ ኣለኻ፣ ብድሕሪኡ ናብ ምፍታሽ ገጽካ ክትኣቱ ኢኻ። እዚ ሕጂ ብዛዕባ እዚ ኩሉ እዚ ፈቲሽካ እቲ ዘሎ ነገራት ብኢድካ ክረኣየካ ዝኽእል ሓባጥ ይኹን ዝተቐደደ ይኹን ወይ እውን ናይ ምትኳስ ነገራት እንተሪእካ እቲ ጎማ ካብ ስራሕ ወፃኢ ይኸውን። ካብኡ ርኢና ፈቲሽና ኩሉ ምስ ወዳእና እዛ ጎማ እዚኣ ሰሪሕና ክትኮነልና ትኽእል እያ ኢልና ምስ ወዳእና ናብ ስራሕ ነእትዋ። ስለዚ ቀዳመይቲ ስራሓ ትፅረብ ማለት እዩ። ምናልባት ከምኡ እውን ከም ኣጋጣሚ ኣብዚታት ሕጂ ዝተቐደደ ወይ ብናይ ጎነፅ እምኒ ወይ ብሓፂን ኣብ ጉዕዞ እንከላ እዛ መኪና እዚኣ ምስ ዘጋጥማ፣ ንዕኡ ዝኸውን ኣብዚ ኣለና። እዚ ሕጂ ናቱ ቲፕቶፕ፣ ሕጂ ንኣብነት ኣብ ብሽክለታ ይኹን ኣብ ናይ መኪና ከም ቲፕቶፕ ኢልና ኢና ንወስዶ። እዚኣ ናታ ማስትሻ ኣለዋ፣ ተለኽያ ልክዕ እዚኣ። ከምዚ ናይ ብሽክለታ እወ። ናይ ብኮን መኽደኒ፣ እወ። እዚኣ ኸ ናይ ጎማ መኪና። እወ፣ በዚኣ ቀዲድና፣ ቀሊጥና፣ ኣብታ ዘላታ። ቀዳዳ ኣላታ ንብላ፣ ኣብኣ ጠቂዕና። እዚ ሕጂ ብውሽጢ እዩ ዝጥቃዕ። ምናልባት ኣብ ናይ መኪና፣ ኣብ ናይ ብሽክለታ ገለ ኣብቲ ላዕሊ ካላማዴራ ኢና ንገብሮ። ልክዕ እዚ ግን ብውሽጢ ናይቲ ቀዳድ ኢልና ነብሎ፣ ብውሽጢ ማስትሽ ለኺና ኣፅሪና። ኣብዚ ሕጂ መሳርሒታት ኣለና፣ መፋሕፍሒ። ኦኬ። ወሊዕናዮ ኣለና። እሳ እንድሕር ወሊዕናያ፣ እዚ ኣርያ ይንፋሕ ኣሎ ማለት እዩ። ሕጂ በዚኣ ስግር ኢልና ላማ። እዚ ላማ እዚ፣ እዚ ሕጂ ብጣዕሚ ክሳብ 6000 ዙሮት ኣለዎ ኣብ ሓደ ደቂቕ። እዚ ጌርና እዚኣ ኸዓ ክንገብራ ኢና። እዚ ሕጂ ናቱ መዝወሪ እዩ። ሕጂ ኦልሬዲ እቲ ጎማ ኣብ ስራሕ ኣትዩ ኣሎ፣ ኣብ ዙሮት። ሕጂ እዚ ላማ ምስ ቀረበ፣ እዎ፣ መስርሕ ኣሎ። ሕጂ እዚኣ ኣላትና። እዚኣ ሕጂ ኣበይ እያ? ናይ ክንደይ እያ? እዚ ሕጂ ዓቐን ናይቲ ጎማ ዲስታንስ ወይ እውን ዘባል መባል ንኸይመጽእ ምስ ተዓረየ፣ ሪኮብሪረ ምስ ተገበረ፣ ዘባል ንኸይረግጽ እቲ ጎማ እዚ መዐቀኒና እዩ። እዚ ንዕቅን ሕጂ ኣብ ሓደ ሓሊፉ ሳልቶ ክትንክፈኒ ጸኒሑ። ነቲ ሳልቶ መጥፍኢ ኣለና ኣነ። ብምንታይ እየ ከጥፍኦ? በዚ። እዚኣ ሕጂ ኦም እያ። ልክዕ ኣብዚ ሕጂ ላማ ኣለና። እዚ ላማ እዚ ኸኣ ናይዚ ማእኸል ወገን በታ ኔወይቲ ላማ ወዲእናዮ ኢና። ናይዚ ክልተ ጫፍ ከኣኒ በዚ ጌርና ነመዓራርዮ ማለት እዩ። እዚ ሕጂ ክልተ ዙሮት ኣለዎ። ከምዚ ጌርና ሕጂ እዚ ኩርናዕ እዚ እዚኣ ከምዚኣ ምስ ገበርናያ ወዲኣ ኣላ። እዚኣ ክንስሕባ ኢና። ደሓን ብዙሕ ሓይሊ ኣየድልየካን እዩ። እዚኣ ትሪኣ ዘለኻ መጎጎ እያ። ንእሽተይ መጎጎ እያ። ብኤሌክትሪክ ትሰርሕ ማለት እዩ። ኣብዚኣ ኣቲናያ ኣለና። ከከም ዝተሃወኽናሉ ማለት እዩ። ኣዚና እንተተሃዊኽና ሙሉእ ክስታይ ንህባ። እዚኣ ሕጂ ኣብ ውሱን ሰከንዳት እያ ትረስን ማለት እዩ። ስለዚ ኣብዚ ኣለና ሓደ ማተርያል ወይ እውን ጥረ ነገር ናይ እቲ ጎማ መሳርሒ። እዚ ሕጂ እስቱኮ ኢልና ንጽውዖ። እዚ እስቱኮ እዚ መቐዝ ኣለና። ኣብዚ መቐዝ ጌርና ከይበዝሐ እታ ተድልየና ዓቐን ካብዚኣ ቆሪጽና። ሕጂ ብነዊሕ እንተጌርናዮ ናይ ምዝሓል ተኽእሎ ስለ ዘለዎ፣ ሕጂ እዚኣ ኣላ። እዚኣ ሕጂ ኣርሲንካ ክትመጣ ከለኻ ስጋብ 10 ግዜ ክትምጠጠልካ ትኽእል ኢኻ፣ ክንዲ እዚኣ ማለት እዩ። ሕጂ ናይ ምምጣጥ ተኽእሎኡ ማዕረ ክንደይ? ሕጂ ብዚ ንገብሮ ሞይቋ ኣላ፣ ረሲና ኣላ ማለት እዩ። ኣብዚኣ ንገብረን። ሽዑ ኣብዚ ሓደ መስርሕ ኣለና። እዚ ሓደ መስርሕ እዚ ኣብዚታት ብዙሕ ኣእማናት ስልኪ ዝኣተዎ ክህሉ እዩ። ንዕኡ በዚ መንገዲ እዚ ኢና ነፅርዮ። ሕጂ እዚ ከምቲ ዓንተወይ ዝገለፅኩልካ ሞላ ዲስኮ እዩ፣ ብንፋስ እዩ ዝሰርሕ። ሕጂ ኣብዚ ዘሎ ነገራት ኣብዚ ኣለካ፣ በዓል ሑፃ፣ ስልኪ ኣሎ፣ ገለ። ሕጂ ንዑ ሕጂ ከምዚ ጌርና ነውፅኦ። ከምኡ እውን ክወፀልና ዘይክእል ነገር ኣሎ፣ ብኢድና ክነውፅኦ ዘይንኽእል ነገራት ከዓኒ መሳርሒ ተጠቂምና ነውፅኦ ማለት እዩ። እዘን መሳርሒታት እዚአን ሕጂ ከምዚ ጌርና ንኣብነት እዚ ሕጂ ትርኢ ኣለኻ እምኒ ይወፅእ። እምኒ ክህሉ የብሉን። ንምንታይ? ኩሉ እቲ ኢድካ ሕጂ እዚ እንዳዞረ ይኸይድ እሞ ኣብታ ዘድለኸ ኣብዚኣ ሕጂ ሓንቲ ፀፀር ኣላ። እዛ ፀፀር እዚኣ ነውፅኣ። ክትወፀልና እንድሕር ዘይትኽእል ኮይና መጀመርያ በዚ ንሓካ ነፅርያ። እዚኣ ትሪኣ ኣለኻ። ረሲና ስቕ ኢሉ እዩ ዝምጠጥ፣ ወላ ሓንቲ ኣብ ዘበልካዮ። ኣብዚኣ ሕጂ ከምዚ ጌርካ ከምዚ ጌርና ምስ ገበርናዮ፣ ካራ ኢና ንጥቀም። ካራ ተጠቂምና ክነሕፅሮ ማለት እዩ። ካራ ተጠቂምና ኣብኣ ከለና ቁርፅ ነብላ ማለት እዩ። እዚኣ ሽዑ ብኢድና ጌጋ በርከ፣ እወ፣ ብኢድና ሕጂ ኢድና ብዙሕ ርስሓት ስለ ዘለዎ ኣብ መንጎ ማስትሽ ናይ ኢድና ምትሓዝ እንድሕር ኣትዩ ከብል ኣይክእልን እዩ። ሕጂ እዚኣ ከምዚኣ ኢላ ኣላ። ልክዕ ኣብ ፎርኖ ምስ ኣተወት ግን ናብ ማይ እያ ትቕየር። ነቲ ዘሎ ሃጓፍ ወይ እውን ነቲ ዘሎ ብኮታት ትዓጽዎ ማለት እዩ። ፈትን ድብለካ ነገራት እንድሕር ኣሎ፣ መጀመርታ ከምታ ደርኣኳ ጎማ ቴስት ጌርካ ኣብዛ መፅረቢ ቦታ ደይብካ ክትፍትን ኢኻ። ስጋብ ኣብዛ መስርሕ እዚኣ ምጻእ። ስራሕ ክብድ ኢሉ እዩ፣ ግዜ እውን ዝወስድ ስለ ዝኾነ ብሓደ ክትውድኦ ብዙሕ ይሕው እሞ ግን እናደገፍካኒ ግን ተብለን ትኽእል ኢኻ። ኣዎ፣ ጸገም የለን። እንዲያሞ በሉ ንጅምር ኣለና። ዲያሞ! እዚኣ ተቕላ ማለት እዩ። እዋ። በቃ፣ በቃ፣ ኖ፣ ኣብኣ፣ ኖ፣ ብዙሕ ኣብኡ ደገድሰካ ኣይኮነን። ሸረር። እኮ፣ ብኣ ክተእትዋ ኢኻ፣ ከምኡ ጌርካ ኣእትዋ። ሕጂ ልክዕ ምስ ኣንከስካያ፣ ሓፍ ኣብላ። እዋ። ሕጂ ፍልይ ኣቢልካ፣ እዋ፣ ንኺድ። ፍቓደኛ እንተኾይንካ ክሕግዘካ። ሓግዘኒ። ሓግዘኒ ዓርከይ እያ ዘላ። ጽናሕ፣ ደፋ። ኢድካ። ላሽ። እዚኣ ኩላ ርገጻ፣ እዛ ፔዳል እዚኣ። ፈንዋ። ኣይረገጽካያን። ፈንዋ። ተረጊጻ ኣላ። ልክዕ ሕጂ ክትቆርጽ እንድሕር ኮንካ፣ ነዚኣ ጸቒጥካ፣ ነዚኣ ምሃብ እያ። ሽዑ ጸጸኒሓ፣ ጸጸኒሕካ ትባዕ፣ ባዕላ ትቆርጸልካ። ኖ፣ ንውሽጢ። እዋ። ደሓን ስእልካ በላ። ተቖሪጸ። ሕጂ ኣብ መወዳእታ ተዋሓደት ሓደ ረኺብና ኣለና። ታዲያ ብዜሮ ደኣ ክኸይድ። ሕጂ ነዚኣ ተውፅኣ ኢኻ። ናብታ ላዕለወይቲ ጌርካ ኢኻ ትጥውቓ። ናበይ? ናብዚ? ንላዕሊ ወገን ማለት እዩ። ትኽ ነታ ኣይዋ ሓፍ። ሕጂ ርኢኻ እቲ ቁራጽ ባዕሉ ሕብረካ። ነዚኣ ስሒብካ ኣብ ቦታኣ ግበራ። ኖ፣ ከም ዘላታ ኮይና። ነዛ ጎማ እዚኣ ቅለጣ። ቅለጦ፣ ኣይትፍርሓዮ። ዘጽረኻያ ተመሊስካ ኢድካ ክትንክፋ የብልካን። ኩላ እዚኣ ጸርያ ኢልካ ምስ ወዳእኻ ማስቲሽ ክትለኪ ኢኻ። ድሕሪኡ ልክዕ ነዚኣ፣ እዚኣ ትሪኣ ኣለኻ። እዚኣ ሕጂ፣ እዋ፣ ልክዕ እንዳንጸፍካ ኢኻ ክትከይድ። እዚኣ ረእያ፣ እታ ማስቲሽ እያ። ኩላ ክትባጻሕ ኣለዋ። ኩላ እንዳሰሓብካ ኣርቅቕ ኣቢልካ፣ ንምንታይ ቁሩብ ግዜ ክንህቦ ስለ ዘለና። ስለዚ፣ ኣይተብዝሓሉ፣ እንዳሰሓብካ ኺድ። ደሓር ክትገብር ከለኻ ንቕድሚት ሓደ 4 ሰንቲሜተር ገዲፍካ ክትወጽእ ክትክእል ኣለካ። ከምኣ እንዳገበርካ እዚኣ ትሪኣ ኣለኻ። ሓደ ንየማን ንጸጋም ከይከደካ እንዳተኸታተልካ፣ በዚኣ ኸኣ እንዳጸቐጥካ ማለት እዩ። ኣሎ። ደፈለይ። ያ። እዚኣ ወዲእና ኣለና። ገዛ ዘሎ ንብረት ፍሉይ ተሰማማዕኒ ዘሎ። እታ ተሪፋትካ ዘላ ከምኣ ኢላ ትጸንሕ። ተጠሪዙ እዩ ዝኣቱ እዚ ጎማ እዚ። ናብዚ ፎርኖ ተጠሪዙ ክኣቱ ከሎ፣ እዚ ፎርኖ እዩ። ሕጂ ክሳብ 400 ዲግሪ ሰንቲግሬድ ኣለዎ። ብጣዕሚ ሙቐት እዩ። ወላ ክስታይ ከይገበርና እውን ማዕረ ክንደይ ሃፈጽታ እውን ክትፍትኖ ትኽእል ኢኻ። ሕጂ ብዛዕባ እዚ በጺሕኻዮ ዘለኻ ንዕኡ ክፍትነካ ክእል እየ። ዝፈተንኩኻ ነገራት እውን ኣሎ። እሱ ክነግረካ እየ። ጽቡቕ፣ ቁሩብ እኳ ትጨንወኒ ኣለኻ፣ ኣነስ እንታይ ክብል ግን። እስኪ ሕረም፣ ክንውድእ ብጣዕሚ ክቡራት ተዓዘብቲ፣ ምስ ግዜ ኢና ክንቆርጾ ኢልና ዘለና ዳ እምበር፣ እዚ ገዛ ኮሊልካ ወላ እቲ ሞያታት እውን ፈቲሽካ ኣይውዳእን እዩ። ግን፣ ትእዛዝ እታ ልምድቲ፣ እታ መልሲ ክህበኒ ኣለዎ። ትእዛዝ ከመይ ተዓዚብካን ካብቲ ዝረኣኻኒ ቁሩብ? ጽቡቕ እዩ። እቲ ዘድነቕክዎ ነገር ተሎ እቲ ተበግሶኻ እዩ። ግን፣ ዝኾነ ይኹን ስራሕ ከኣኒ ከይተጋገኻ ወይ ከይኣበየካ፣ ትሓልፎ ነገራት ተሎስ ውሑድ እዩ። ንሱ እውን ንዳሕራይ ኣየተባብዓካን እዩ። ኩሉ ግዜ ተጋጊኻ፣ ተኣሪምካ ወይ እውን ተጋጊኻ ኣማዕቢልካዮ ክትድይብ ከለኻ ግን እቲ ዝዓበየ መስርሕ እዩ። ስለዚ ተስፋ ከም ዘለካ ርእየካ ኣለኹ። ድሌት እውን ምስኡ፣ እንተ እቲ ሞያ ግን መጀመርታኻ ስለ ዝኾነ ኣይከኣልካዮን። ከምቲ ዝበልኩኻ ዓንተወይ፣ ህይወት፣ ንብረት፣ ከምኡ እውን ውሕስነት ስለ ዘድልዮ ኣይተኻእለን። ኣይተኻእለን። ስለዚ እሞ መጽየ ኢደይ ከጽሪ ትፈቕደለይ ዲኻ? ጸገም የለን። ካሜራ ኢኻ ትዛረብ ዘለኻ። ጸገም የለን፣ ፍቑድ። ጸገም የለን። ፍቑድ እዩ። የቐንየለይ፣ ክብረት ይሃበለይ። ገንዘብካ። ክቡራት ተዓዘብቲ፣ ከምዚ ክትርእይዎ ዝጸናሕኩም፣ ብጣዕሚ ኣብዚ ክርእዮ ዝጸናሕኩ ወይ ከዓ ማለትሲ ክስምዓኒ ዝጸንሐ ሙቐት ኣብ ቦትኡ እናሃለወ እዩ። ማዕረ ክንደይ ከዓ ከቢድ ሞያ። ናይ ሎሚ፣ እዛ ዝፈተንኳ ከምዚ ክትሰምዑ ዝጸናሕኩም፣ ትእዛዝ ኣይሓለፍካን ኢሉኒ ኣሎ። ሪኮብሪረ እዛ ሞያ እዚኣ ወይ ከዓ ናይ ምሕዳስን ምምስራሕን ጎማ ኣይከኣልኳን ኣለኹ። እቲ ዘሕዝን ከዓ መጀመርታ ናይዛ መደብ እዚኣ ምጅማርና ኣይከኣልካን ኢለ ቢለ ኣለኹ። ጀሚረ ምህላወይ። ዝኾነ ግን ከምዚ ኣቐዲሙ ዝሰምዕዎ ዝጸናሕኩም ምጻእ ቀጻሊ ከጽርየ ኢድካ ብለኒ ኣሎ። ስለዚ ክንድኡ ዕንትር ክብል ከድልየኒ እዩ። And ገለ ከዓ ክፍትን ከኣ ኣለኒ መስለኒ። ጽቡቕ፣ ንጥዕናኻ። ሕራይ ክቡራት ተዓዘብቲ፣ እሞ ከምዛ ዝረኣኹማ ኣይከኣልኳን ኣለኹ እዛ መደብ እዚኣ፣ መንኹሎ ግን ክቕጽል እየ፣ ናብ ካልእ ሞያታት እውን ክኸይድ እየ። ስለ ምክትታልኩም ኣዝየ የመስግን። የቐንየለይ፣ ክብረት ሃበለይ። መፋነዊት መንኹሎ፣ እዚ ኹሎ ይኹሎ። ዝመጽእ ዘሎ ሰሙን ኢና ብኻልእ መደብ ክንራኸብ፣ ክሳብ ሽዑ ግን ሰላም።